ፕሬዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ቅድሚ ቀትሪ ሚኒስተር ነዳዲ ኣሰይድ መካዊ መሓመድ ዓወድን ሚኒስተር ሃብቲ ማይን ኤሌክትሪሲቲን ኣሰይድ ሙዕተዝ ሙሳን ንዝርከብዎም ላዕለዋይ ልኡኽ ሪፐብሊክ ሱዳን ኣብ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ፕሬዚደንት ኢሳያስን ፕሬዚደንት ዑመር ኣልበሽርን ኣብ መፋርቕ ናይዚ ወርሒ እዚ ኣብ ኤርትራ ንዘካየድዎ ናይ ምምዕባል ክልተኣዊ ዝምድናታት ዘተኮረ ዘተን ኣብ ሓደስቲ ዓውድታት ሽርክነታዊ ምትሕግጋዝ ንምክያድ ዝተበጽሐ ስምምዕን መሰረት ኣብ ጽላታት ጸዓትን ነዳድን ክካየድ ብዛዕባ ዝከኣል ምትሕብባር ተዘራሪቦም። ፕሬዚደንት ኢሳያስ ኣብቲ ርክብ መንግስቲ ሪፓብሊክ ሱዳን ኣብ ጸዓትን ነዳድን ብሓባር ንምስራሕ ንዝወሰዶ ተበግሶ ንምዕዋት መንግስቲ ኤርትራ ዘድሊ ምትሕብባርን ደገፍን ክገብር ቅሩብ ምዃኑ ኣረጋጊጹ። ንተግባራውነት ኣብ ጽላታት ጸዓትን ነዳድን ዝተበጽሐ ናይ ምትሕግጋዝ ምርድዳእ ድሮ ካብ ክልቲኡ ወገናት ቴክኒካዊት ኮሚቴ ብምቋም ንትግባረ ዝምልከት ዘተ ክካየድ ጀሚሩ ኣሎ። ፕሬዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣሕመድ ኣልበሽር ካብ 16 ክሳብ 18 ጥሪ ኣብ ኤርትራ ወግዓዊ ናይ ስራሕ ምብጻሕ ምክያዱ ዝፍለጥ እዩ።